حاموس 29 ጥሪ 2026 ዓለምና ከመይ ወዓለት ብኣፍሪቃ ክንጅምር ከቢድ ናይ ተኹሲ ምልውዋጥ ሓዲሩ ኣብ መዓርፎ ነፈርቲ ዋና ከተማ ኒጀር ኒያሜ በቲ ዝትኮስ ዝነበረ ጣይቲ ገለ ነፈርቲ ከም ዝተወቕዓ ይግለጽ ኣሎ ከም ሓበሬታ ኣጃንስ ፍራንስ ፕሬስ። እታ ብምፍራይ ማዕድን ዩራንየም ትፍለጥ ኒጀር ኣብ 2023 ዕልዋ መንግስቲ ዝረኣየትን በቲ ኣብ ዞባ ሳሕል ዘሎ ናይ ኣኽረርቲ ምስልምና ምንቅስቓስ ዕርፍቲ ዘይረኸበትን ሃገር እያ። ጆሃንስበርግ ኣማኢት ሰባት ብውሕጅ ተወሲዶም ኣብ ሃገራት ደቡባዊ ኣፍሪቃ በቲ ኤልኒኖ ተባሂሉ ዝፍለጥ ለውጢ ክሊማ ዝሰዓበ ሓደጋ ኣብ ሞዛምቢክ፣ ደቡብ ኣፍሪቃ፣ ዚምባብዌ ከምኡ እውን ኢስዋቲኒ ዝዘንብ ዘሎ ሓያል ዝናብ ኣብ ዝመጽእ ሰሙናት እውን እናገደደ ከም ዝኸይድ እዩ ጸብጻብ ሮይተርስ ዘመልክት። ፕሪቶርያ ሰነዳዊት ፊልም ብዛዕባ በዓልቲ ቤት ፕሬዚደንት ትራምፕ መላንያ ኣብ ሲነማታት ደቡብ ኣፍሪቃ ከይትርአ ተኸልኪላ ከም ሓበሬታ ጃካርታ ፖስት። ምኽንያት ደቡብ ኣፍሪቃ ምስ ፕሬዚደንት ትራምፕ ዘለዋ ፖለቲካዊ ወጥሪ ዝወለደ ይብሉ ተዓዘብቲ። ኬፕ ታውን ተፃወትን ኣሰልጠንትን ዋንጫ ኣፍሪቃ ገንዘብን እገዳ ፀወታን ተቐፂዖም። ካፍ ማለት ፌደሬሽን ዋንጫ ኣፍሪቃ ተፃወትን ኣሰልጠንትን ሴኔጋልን ሞሮኮን ብዘርኣይዎ ናይ ዲሲፕሊን ጉድለት ብድምር ልዕሊ $1 ሚልዮን ቀፂዕዎም። ንእገዳ ዝምልከት ግን ንውድድራት ኣፍሪቃ ጥራይ ዝምልከት እምበር ኣብቲ ዝመጽእ ክረምቲ ዝካየድ ዋንጫ ዓለም ከይፃወቱ ዝእግድ ኣይኮነን። ቴህራን ኣብ ኢራን ተቃውሞታት ድሕሪ ምህድኡ ትራምፕ ንምብርባሩ ንምትብባዕ ብዝመስል መጥቃዕቲ ክወስድ እየ ዝብል ምፍርርሑ ዳግም ኣሐዲስዎ ኣሎ ከም ሓበሬታ ሮይተርስ። ዘራይ ኣለና ኢሎም ዳግም ናብ ናይ ተቃውሞ ሰልፊ ክምለሱ ንማለት እዩ። ኣካይዳ ትራምፕ ኣብ ኢራን ለውጢ ስርዓት ንምምጻእ ዘንቀደ ይመስል ይብሉ ተዓዘብቲ። ኢራን ብወገና ናባይ ዝግበር መጥቃዕቲ ኩሉ ብዘይናሕሲ መንገዲ ግብረ መልሲ ክህበሉ እየ ክትብል ዳግም ኣሰሚዓላ። ተልኣቪቭ እስራኤል ኣብ ውሽጢ 25 ዓመታት ንመጀመርያ ግዜ ኣብቲ ምዕራባዊ ገማግም ዝርከብ መቃብር ቅዱስ ዮሴፍ ስነ ስርዓት ጸሎት ኣካይዳ። ሓይልታት እስራኤል ብሓይሊ መሕለፊ መንገዲ ብምኽፋት እዮም ነቲ ስርሒት ኣካይዶሞም። እቲ መቃብር ኣብ ጥቓ ናብሉስ ዝርከብ ምምሕዳር ፍልስጤማውያን እዩ። ሲንጋፖር ንደቡባዊ እስያ ዝሽየጥ ነዳዲ ዋጋ ከጉድል እየ ኢላ ስዑዲ ዓረብ። እታ ናይ ዓለምና ቀዳመይቲ ኣፍራይት ነዳዲ ዝኾነት ስዑድያ እቲ ምኽንያት ትርፊ ቀረብ ነዳዲ ምውፅኡን ኣንፈት ዕዳጋ ናብ እስያ ገጹ ስለዝተቐይረን ምዃኑ ሓቢራላ። ናይ ሎሚ ሐሙስ ዓለምና ከመይ ወዓለት ዜና እዚ ይመስል። ሰላም።